ሓጺር ዛንታ ብኸመይ ሃብቲማ ብጸጋብርሃን ጎይትኦም። ኣርባዕቴና ኣዕሩኽ ብመሰረት ቆጸራና ልክዕ ሰዓት 6 ናይ ምሸት ክንራኸብ እንከለና፣ ኣብ ከቢድ ሓሳብ ተሸሚምና ከም ዝወዓልና ገጽና ይምስክር ነበረ። እታ ምሉእ ምሸት ኣብ ባር ክንጋብዛ ንምሲ ዝነበርና ሄለን፣ ሃብቲማ ባዕላ እትውንኖ ቤት መስተ ምኽፋታ፣ ንኹልና ኣዕሩኽ ድቃስ ለይቲ ከም እንስእን እዩ ገይሩና። ኣነ እውን ብኸመይ ግን ሃብቲማ እናበልኩ፣ ልክዕ ከም ኣዕሩኽተይ ነዛ ሕቶ እናሻዕ እናደጋገምኩ ከህተፍትፍ እየ ውዒለ። ምሸት ምሸት ኣብ እንኣትዎ ባር እናመጸት ሕግብግብ ብምባል ትቐርበናን ጋብዙኒ ትብለናን ትልምነናን ዝነበረት ሄለን፣ ኣብ ዝሓጸረ እዋን ሃብቲማስ ናታ ቤት መስተ ምኽፋታ ምእማኑ ኣጸገመና። እዛ ጓል ሰራቒት ክትከውን ኣለዋ ብምባል ብውሽጠይ ክትንትን ፈተንኩ። ኣብ ሓጺር እዋን እሞ ኸኣ ስራሕ ዘይብላ ንበይና እትነብር ዘኽታም ሰብ ከመይ ጌራ ክንድዚ ክትህብትም ትኽእል? ኢለ ብውሽጣዊ ሓሳባት ተገማዳሕኩ። ዘይፈለጥናዮ ገለ ምስጢር ኣሎ እምበር ሃብታስ ናይ ነገር ጥዕና ኣይኮነን ክብል ውልቃዊ ግምተይ ክህብ ፈተንኩ። ድሮ ኣርባዕተና ኣዕሩኽ ምስ ተራኸብና፣ ነዚ ንኹልና ዘዋጠረ ሕቶ መልሲ ንምርካብ ከም ዘሸገረና ርዱእ ወሰድክዎ። ልክዕ ከም ዓቢ ዛዕባ ዝረኸብና ተጋባእቲ፣ ናይታ ምሸት ኣርእስቲ ዕላልናን ኣጀንዳናን ብዛዕባ ሃንደበታዊ ሃብቲ ሄለን ክኸውን ወሰንና እሞ፣ ሃገር ከም ዘመሓድሩ ኣኸበኛታት ቦታ ኣጣጢሕና ኮፍ ድሕሪ ምባል፣ ሄለን ብኸመይ ሃብቲማ ንዝብል ሕቶ ክንምልስ ኣርባዕቴና ድልዋት ኮንና። እሞ ተዳሊና እንተኾንና ናብ ጉዳይና ክንኣቱ፣ በለ በርሀ ኩልና ተኪዝና ስለ ዝረኣየና ብህዉኽ መንፈስ ዘረባ ጀመረ። ናይዛ ጓል መቸም ንኹልና ሕንቅሊ ሕንቅሊተይ ኮይንና ዘሎ። ምሳና ወትሩ ምሸት ሓድሽ ዕላል እናምጸአት መስተ ክትሕንፍፎ እናምሰየት እንትርፎ ስትዩኒ ኢላ ክትልምን ገንዘብ ርኢናላ ዘይንፈልጥ ሰብ ሃንደበት ምህብታማ ንኹልና ኣዕሩኽ ዘየሰንበደ ኣይኮነን። እዚ ግን ከመይ ኢሉ ክኸውን? መልሲ ካባኻትኩም እዩ ብምባል ሃንደበት ሕቶ ወርዊሩ ደው በለ። ኩልና ገና ኣብ ከቢድ ሓሳብ ተሸሚምና ብውሽጥና ነቲ ኣዋጣሪ ሕቶ ክንምልስ ንጋደል ነበርና። ጸገም የለን በለና። ኩልና ከይመለስና ትም ምባልና ማዕረ ክንደይ በቲ ሕቶ ተዋጢርና ከም ዘለና ዝበርሃሉ ክመስል መልስና ከይሰምዐ ዘረብኡ ቀጸለ በርሀ። እዛ ጓል ብኸመይ ሃብቲማ? ንኹልና ሕቡእ ጉዳይ መስለኒ። ዘለና ግምታት ድማ ንሃበሉ በለ። ነተን ላማ ካብ ዘይሓልፈን እዋናት ዝቖጸራ ጭሕሙ ደጋጊሙ ሓሰየን። ጽሙእ ኣካላቱ ብስምዒት ይዛረብ ብምንባሩ ብርኡይ የንፈጥፍጥ ነበረ። ቅድሚ ዝኣገረ ሄለን ዘኽታም ምዃና ጥራይ ዘይኮነ ስራሕ ዝበሃል እውን የብላን። ጽግምቲ ጓል ገዛውትያ ኢሉ ዘላለየና ድማ ባዕልኻ ዳንኤል ኢኻ። ዘረብኡ ኣቋሪጹ ናባይ ኣመልከተ። ንዓይ እውን ሃንደበት ምህብታማ ጋን ኮይኑኒ ስለ ዝነበረ እንታይ ኢለ ከም ዝምልስ ሓርቢቱኒ ተዓኒደ ስቕ በልኩ። ዳንኤል፣ ካብታ ዘላለኻና መዓልቲ ክሳብዛ ሰዓት ምሳና እናመጸት ምሸት ምሸት ከነስትያ ነምሲ ነይርና። እኳ ደኣ ንሕና ቢራ እናሰተና ንሳ ጂን ጎርደን ሕንፍፍ ተምስዮ። ምስ መሰየ ድማ ዊስኪ ቀይራ ትጭልጦ። ጠምየ እናበለት ድማ መግቢ ትበልዕ። እንትርፎ ክትልምን ገንዘብ ሒዛ ዘይትፈልጥ ጎርዞ ብኸመይ ሃንደበት ክትህብትም ትኽእል? ዶስ ምስ ሰራቒት ኢኻ ኣላሊኻና? ብምባል ብስምዒት ናባይ እናጠመተ ሃደደኒ። ኣነ ከም ግምተይ እዛ ጓል ብመልክዓ ኣበር ዘይወጻ ሕጻባ ዝስተ ምልክዕቲ ፍጥረት እያ። ቅርጻ፣ ቀይሕ ሕብሪ ገጻ፣ ስሩዓት ኣስናና ወዘተ ንልቢ ዕግበት ትፈጥር ሽኮሪና ሰብ እያ። መተዓቢተይን ጓል ገዛውተይን ብምዃና ገለ ሓንቲ ለይቲ እንተሰለጠኒ ኢለ ክሓባብላ ዝፍትን ነይረ። ክብሎ ዝሓሰብኩ ስለ ዘሰከፈኒ ካብታ ኣብ መንጽረይ ቀዲሐ ኮፍ ኣቢለያ ዝነበርኩ ቢራ መድፈሪ ደጋጊመ ጨለጥኩ። ኣነ ይኹን ንስኻትኩም ብሓፈሻ ኩልና ሰብ ሓዳር ክንስና ንዓይ ኢለ ዘምጻእክዋ ጓል ዓይንኹም ስለ ዘውደቕኩምላ ብዘይ ንሕስያ ዝደለየቶ ትጋብዝዋ ነይርኩም። ሕጂ ሃንደበት ሃብቲማ ምስ ጠለመትኩም ንዓይ ንዓርክኹም ትውንጅሉኒ ኣለኹም? በልክዎም። ንሱ እሞ ረሳዕዮ፣ ብኸመይ ሃብቲማ እዩ ሕቶና። ኣርኣያ ከይተዛረበ ጸኒሑ ብሕርቃን ዘረባይ ኮለፈኒ። ኣነ ድማ፣ እወ፣ ውልቃዊ ርእይቶይ ክህብ እንተኾይነ፣ እዛ ጓል ንኣርባዕቴና ኣዕሩኽ ከም መሕለፊ ግዜያ ተጠቒማትልና። ኩልና ብተባዕታዊ ስምዒት ተገዚእና ሃነፍነፍ ክንብል ከለና፣ ንኹላትና ኣጆኹም እናበለት ትዘናጋዕን ተማስን ነይራ። ድራራ እውን ባዕልና ንቕልባ ነይርና። ሕጂ ሓደ ሃብታም ሒዛ ትኸውን፣ ንሱ ድማ ባር ተኻርዩላ ክኸውን ይኽእል ክብል ዝመስለኒ ሓሳባት ትብዓት ወሲኸ ደርጓሕክዎ። ኦኬ፣ እዛ ባር እናምሰየት ክብራ ዘይትሕሉ ሕስርትን ደንቆሮን ፍጥረትሲ ሃብታም ሰብ ክሕዛ? እዚ ዘይከውን ፋልሶ መደምደምታ እዩ ክብል በርሀ ንሓሳበይ ኣነኣኢሱ ብምርኣዩ ብውሽጣዊ ሕርቃን ተቓጸልኩ። በል ፈቲኻ ጸሊእካ ንሱ እዩ ርእይቶይ ክብል ድማ ኣነ ኣእዳወይ እናነጸግኩ ብሕርቃን ተዛረብኩ። ሓንሳእ እሞ ንረዳዳእ ክብል ከይተዛረበ ክሰምዕ ጥራይ ዝጸንሐ ሃብቱ መነጽር ዓይኑ እናመዓራረየ ከዝሕለና ፈተነ። ኣነ ከም ሃብቱ መጠን እዛ ጓል ኩሉ ነገራ ካቲቦያ፣ በቃ ሰራቒት እያ። እዚ ኩሉ ሃብቲ ጥር ኢልካ ክብጻሕ ዘይሕሰብ እዩ። ሙሉእ ዕድሜና ሰሪሕና እኳ ከም ናታ ክነጥሪ ኣይከኣልናን። ኣካይዳኣ፣ ኣዘራርባኣ፣ ተግባራ ኩሉ ናይ ሰራቒ እዩ። እዚ ኩሉ ሃብቲ ድማ ብስርቂ ዘምጽአቶ እዩ። ሰራቒት ወሰራቒት። ብሕርቃን ከየዕረፈ ለፍለፈ። በርሀ እስከ ተዛረብ። ኣርኣያ ብትሕትና ሓዊሱ ርእይቶኡ ክህብ ተወከሶ። እዛ ጓል ምሳና ኣምስያ ናብ ካልእ ስራሕ ከም ትወፍር ኣዳዕድየ ዝፈልጥ። እንታይ ዓይነት ስራሕ? ስርቂ ምሽ? ክብል ሃብቱ ብስርቂ ሃብቲማ ዝብል እምነቱ ዝያዳ ንምጉላሕ ህውኽ ኢሉ ሓተተ። ስርቂ ተወሳኺ ስርሓ እዩ ክብል ሃብቱ ዝገመቶ ሓቂ ኮይኑ ብዝዓይነቱ ብታሕጓስ ተፈንጭሐ። ሕራይ፣ እንታይ እቲ ተወሳኺ ትብሎ ዘለኻ ስራሕ? እታ ዘላለኽዎም ሄለን ዘይፈልጠላ ኣበራት እናተባረረዩ ክገናዘዩላ ገረመኒ። ካልእ ስራሕ ዶ? ቀዳማይ ነገር ሰራቒት ምዃና ነጊረኩም ዶ? እቲ ካልኣይ ስርሓ ድማ ምሸት ምሸት ካባና ምስ ተፈልየት ኣወዳት ኣብ ምህዳን እያ ትዋፈር። መልክዕ ስለ ዘለዋ ነዞም ኣወዳት ተጋግዮም እያ። እዚ ብጭብጢ ዘረጋገጽክዎ እዩ። ብሓጺሩ ኣመንዝራ እያ ክብል ብዘይ ስክፍታ ተዛረበ። በርሀ እውን ንሱ እዩ እቲ ሓቂ ክብል ኢዱ ብምንጻግ ብርእሰ ተኣማንነት ተዛረበ። ኣነ ግን ከም ዝበለ ጉዕዙይ ስራሕ ትዋፈር ኮይና ኣይትስምዓንን እያ ብምባል ኣነ እውን ቅሬታይ ብግልጺ ሓበርኩ። ኣርኣያ ድማ ክዕገስ ጸኒሑ ከምዚ ክብል ተዛረበ። ኣነስ ፍሉይ ሓሳባት እዩ ዘሎኒ። እዛ ጓል ራይሞክ ሎተሪ በጺሕዋ እንተኾነኸ? በለ። ነዛ ሰይጣንሲ ሎተሪ ክበጽሓ ምሳና ሕግብግብ ክትብል ተምሲ ከም ዘይነበረት ሕጂ ረጊጻትና ክትከይድ? ዋይ ውርደት! ብምባል በርሀ ዘረባ ኣርኣያ ኮሊፉ ብሕርቃን ተቓጸለ። ሕራይ ናይ ሎተሪ እሞ ንግደፎ፣ ምኽንያቱ ክትሰማምዑ ኣይከኣልኩምን። ኣብዚ ኮይና ከም ንህውትት ንሄለን ንኺድ ዳሞ ንሕሽሸላ መሲልና ድማ ውሽጣን ውሻጤን ንፍትሻ። እሂ ኣይመስለኩምን? በልክዎም። ኩሎም ድማ ብሓንሳብ ጽብቕቲ ሓሳብ ብምባል ደገፉኒ። ነዛ ጠላም ዝበልዓትሉ ጻሕሊ ትሰብርሲ ኣብ ባራ ከይድና ክንሕሽሸላ ዘይሕነቕ ወዲ ኣውዓሎም ክብል ሃብቱ ስቕ ኢሉ ክሰምዕ ድሕሪ ምጽናሕ ፈኸራ ሓዊሱ ተቓወመ። ክላ ስቕ ኢልና ጥራይ ቢራና ንስተ። ንኹልና ብምስትንዓቕ በርሀ መለሰልና። ካብ ስቕ ኢልና ንልፍልፍ እዛ ኣርኣያ ኣምጺእዋ ዘሎ ሓሳብ እንተነተግብራ ምሓሸ። ብኸመይ ሜላ ንፍትሻ ንዓይ ይምልከት፣ ጥራይ ንበገስ። ንኽብገሱ ተዃተኹና። ጸገም የለን፣ ንበገስ በለ በርሀ ገና ሕርቃኑ ከይነፈሰሉ። ሃንደበት ብድድ ብምባል መሪሑና ተበገሰ። ሃብቱ ብወገኑ ናይ ኩልና ምብጋስ ከይፈተወ ከም ዝነቓነቕ ገበሮ። ብኸመይ ባር ከም ዝኸፈትኩ ክትፈልጡ ከም ዝመጻኹም ደኣ መዓስ ጠፊኡኒ? ሄለን ፍሽኽሽኽ እናበለት ንኹላትና ጠመተትና፣ በቲ ዘቕረብናላ ሕቶ እናተገረመት። ኣብ ገሌና ቅንኢ፣ ኣብ ካልእ ድማ ሕርቃን ከተንብበልና ግዜ ኣይወሰደትን። እወ፣ ማለተይሲ ነፊዐኪ፣ ብጣዕሚ ነፊዐኪ ኖ? ኣነ ወታእታእ በልኩ። ክሳዕ ሕጂ ለበምኩም ማለት ድዩ? ብምባል ንኹላትና ብንዕቀት ጠመተትና። በርሀ፣ መን እዩ ዘይለበመ? ክብል ብሕርቃን ተንስአ። ሕጂ እውን ብዙሕ ዝተርፈኩም ኣሎ ብምባል ሄለን ከይተገደሰት ኣድህቦኣ ናብ ካልእ ጌራ ተዛረበት። ብዝኾነ ምስጢር ሃብተይ እንዲኹም ክትፈልጡ ደሊኹም? እናበለት ጠመተትና። ኩልና ብሓባር እወ በልናያ። በሉ ብገንዘብኩም እየ ሃብቲመ በለትና። ብምሉእና ብሓባር ሰንበድና። ሄለን ቀጸለት። እወ ብገንዘብኩም እየ ሃብቲመ። ንስኹም ብመልክዐይ ተሃኒንኩም ጅን ጎርደንን ዊስኪን ትጋብዙኒ ነይርኩም፣ ነብሰይ ደሊኹም፣ ኣነ ግን ኣይዓሸኹን፣ ክብረይ ሓልየ ዝኸይድ ጓል እየ። ኣብ ክንዲ ዘኽታም ምዃነይ ፈሊጥኩም ኣብ ህይወተይ ሓጋዚ ዝኾነ ነገር ትድግፉኒ፣ ኣብ እንዳ መስተ ከም ዘምሲ ጌርኩም ውልፍቲ ክትገብሩኒ እሞ ነብሰይ ክትረኽቡ እዩ ነይሩ መደብኩም። ክሰኽረልኩም። ኣነ ግን ኣይዓሸኹን። መጻኢ ህይወተይ ከውሕስ ስለ ዘለኒ እሞ ኸኣ ደጋፊ ዘይብለይ ዘኽታም ብምዃነይ፣ እቲ ትጋብዙኒ ዝነበርኩም ጅን ጎርደን ይኹን ዊስኪ ምስቲ ለባም ዝኾነ ዋና ባር ተረዳዲኤ እቲ ገንዘብ ምሸት ምሸት ገዛይ ሒዘዮ ዝኸይድ ነይረ። ኣብ ክንዲ ጅን ማይ ብለሚን ወይ ስፕራይት፣ ኣብ ክንዲ ዊስኪ ኮካ እናሰተኹ እየ እዚ ባር ኣጥርየዮ። እቲ ዋና ባር ድማ ጸገመይ ስለ ዝፈልጥ እተን ገንዘብ ብዘይ ጎደሎ እዩ ዝህበኒ ነይሩ። መኽሰቡ ንዓኹም ሒዘ ኣብኡ ምምሳይ እዩ። ንስኻትኩም ድማ ንዓይ ከተርእዩ ትሕሽሽሉ። ኧረ ኣርባዕቴኹም ሰብ ሓዳር ከለኹም ምሳይ ክትወጹ በብወገንኩም ትፍትኑ ነይርኩም ኢኹም። እዚ ድማ ዕሽነትኩም በለትና። ኩልና ንብሎ ጠፊእና ቀባሕባሕ በልና። ናብ ነብሰይ ዘየቕረብኩኹም ከም ዓሻ ትቖጽሩኒ እንተለኹም ተጋጊኹም። መጀመርታ ደቅኹም ከተዕብዩ እዩ ዝግብኣኩም። ንሰብ ክትሕግዙ እንተኾይንኩም ድማ ብመስተ ዘይኮነ መገዲ ዓወት ብምሓዝ ኢኹም ክትሕግዙ ዘለኩም። ሕጂ ግን ኣብ ስራሕ ስለ ዘለኹ መሰስ ኢልኩም ውጹለይ። ሄለን ኣብ ስራሕ እምበር ኣብ ዘይጠቅም ስለ ዘየላ ተላይ ውጹለይ። ሓንቲ ቃል ከየምለቑና ካብ ዝተቐመጥናዮ ብድድ ኢልና ብምውጻእ ነፍሲ ወከፍና ብዕሽነትና እናጓሃና ንሜላ ሄለን እናድነቕና ነናብ ቤትና ኣምራሕና።